أبناء المعلت مدبي كمي جيرة أب جوباي زنبراني $200 طرح أو اشتحت سير جزء نابشوعات $10 كم زعبه خوان كنقرأكم نزي فيديو زي مسمعكم سلسة نقرات كتب مهاريكم قداميتي قبزا نزي نقرأكم تبقيسكم كمي جيركم أتاويتاتكم تعبيو بدحريو خا بخمي كزأتكم وجنزب ويكا عبيا أتاويتاتكم تم حاضرون توهللون أما جرشخا بخمي زوهللكم وجنزب أو فيركم اندجنا تبازحو ويكا ترابحو سلسة نقراتكم هاريكم نظام دبزي مستخاتلكم حجز لكم جنزب يوحد يبزح بزي قدس بخمي كابزاز لكم ما جميركم من البات نسخم كاب تقمتون لعلي بزغلت أبا فاينانساو حارنا التوجو كتريقكم بروميس حجي ورح مقابيت ناكلتشن عسران ميتشم اب تاريخ عالم كل سب زير الساعة تاريخاوي تورحانيرة اب تقرن ناكلتشن عسران اب تشاينا وهاز بهالكتماس حدا 5 ساعات زمسل حمام آتيوس كاب سب نابسب كا اندا تلابعه بزح سب يقتل الله خنسمع جميرنا اما جمريا كم زنابنا زي بتصح ازر حق نغير كوين تسمعنا نيرو مبزعتنا ناعي وسيكا مالتي جن سلسة ورحاب زي ملء جزيس ايربورتات كعصو تكالا سرحن دو كبلا منقسات كات بغلطوف مالتي بهصوص توتال شاداون ويكا عصو اخو اوجي جميرو ابزي جزيزي انا كابتون بزح عدل زي قبور سبات حادي نيره سلمنتاين دعالكمني اتاز جمر كوات تكال جنا سلسة ورحي اي ملئت نيره بتجزيتي حداش تكالي اما جمريا ورحي قال قرب تمهارة تقبيله كمهر جميره وحدات ابكال ايت ورحي خا نايت تكال كراي غزاون كخفل جميره سالسيت ورحي جنا ناتي دومزتم مساي سرحو زنور سلس سواتن كي كفلكو بيت تمهرتات كنعصو تعزيزنا قدامات مالتي انا خاطر قداي ميچن كم تذكروا حتون ريتون زيبلو فيفر زيبلو بزخونه يخون ነገር ከተምብጠሉ ዘይ ካል ናይ ህይወት ጉዳይ ስለዝኾነ ዓለማዊ ጉዳይ ስለዝኾነ ከብሰበይ ከይፈተኹ ትካለይ ሓዳሽ ከላ ማለት እዩ ደሞዘይ ከይወሰድኩ ደሞ ስራሕትኒ ሃደርጋ ከይከፈልኩ ከዓጹ ተገዲደ ሕጂ ሕሰብ አብልዎ መዋዕልካ ዝሓለምካያ ዝተሃንጥኻያ ትካል ዘውፈርካዮ ክትመልስን መክሰብ ከተምፅን ሲትረፍ دومزكان دومز مسارحت خان كمان كي كفلكا قعصو خلو زلو اغاطامي زلو غوهي disappointment حسابو اتزخف اقوداي گن ازي نبرن اتا تكال بسنك كوفيد كتعصو خلا كم علما مالتي اب جوباي زنبران گنزب $200 طراين اب تگزيتي ورحاوي انا نغزا خراين زنبرو لغزا خراي زخفلو زنبركو $250 فاميلي لني حدار لني قلع وليد لكم هيوت كا عصوالو يتبل كلل يتبل كل جزء أتاو خاب زي قدس كل زاد النجار هابنيات بلكا مغبي ماي إنترنت إلكتريك قالوا إن هو زادليوا مسرة تاع النجارات كل جزء هتخفل أنا أقول جزء أوف كورس جزء مخفلهم قد بنت نيرو دايما قصدر الإز بهالمتشب أب أفريقيا أي حسابني وأب كم زعينات كنها تكون أب كله كنها كنا برد رايز لك خميتنا برنا خايز ملكت أب تجزيتي بزحت سوات كم تذكروا بزح حساب زادليون زيدليون كجزئلو ناف سوبر ماركتاتن عداقاتاتن زغويو لزنبر اواني نعمتات زخونه ገንዘብን ሶፍትን ዝገዝአ ሰብ ብዙሕ ምናልባት ሳብ ሕጂውን ተቆምሉ ሶፍት ሲሁሉ እዮም ገሊኦም ኣነ ግን ተአንኩ ክገብራ ዝነበረ መሕሳብ ጥራያ ምናቱ ከም ሰብ ፀደፍደፍ ኢልካ ሱፐርማርኬት ከይትካ ዕዳኻየትካ ከይትገዝእ ገንዘብ ዝበሃል ነገር የለን ንምግቢ ሲትረፍ እተን ኣብ ጁባይ ዝነበረ $200 50 ወሲካ ንገዛ ክራይ ጥራይ እንኳን ዝኸላ ከም ነገርኩም ኣብቲ ግዜት ንዓይ እቲ ሕማም ብፍጹም ኣይዓጀበን أنا بيتسابين كم يجرنا بهوت كابزا قداي زي أنا واتس ترايز بنيرة بيكونم مالتي أم بعر أنا أب كم زوان كله خير حنت أباي حتى كم بمارتيرلوس تهارمكو رأسي كسب زحمم نفسي حاتي تاع تحطون تاعت بنيرة بخمي كبليجن أنا أب كم زخونة تاعت ودي غير تاعت بنيرة تاع نفسي حاتكو حتى بخمي كبليجن أنا أب كم زخونة تاعت نفسي رخيويا بزعبا جنزبين أتحوزو إنزملكت انتاي مدى بنيرني مدب وحسنتن عبيتن فاميليكا أبيالو أبتسلمات كذي أزيو زوجي بدها وان نيرو برجز أنا حلم زلوا سبيع كلت زلوا سبيع كتور دليت زلوا سبيع تكال كمان سخفي تنيرة عزي أمبر جن كدمي يخون أبتجزيتي أتاو إيه زعبيلو جنزبي زم حضرلو جنزبي كا زعبيلو نصر مدب بفص ما ينبرنس نايس راح تراي مدب بينيرن دليت تراي نيرن أبتجزيتي خان نفسي كابزو خونتات زس قدن كوتس علني أنا بيتسابين أنا فاميليين بقلم يلا بتأمر نعاي عبت جزيتي كابت فيروس ندعلي بتي إيكونوميا ومرت راي زيادة في حال نيرو ننبسي كا حانتن وسانيتن
ነዚ ኩሉ ድሕሪኡ ዝረኸብክዎ ጽቡቕ ነገራትካ መሰረትን መበገሲን ዝኾነ ትሕቶ ሓቲታ እያ ኣብዛ ግዜ እዚኣ ገንዘብ ከምፃላ ዝኽእል እንታይ ክእለት ኣላትኒ ኢለን ነብሲ ሓቲታ እያ ጽቡቕ ኣጋጣሚ ኮይኑ ቅድሚ ኮቪድ ምጅማሩ ምስ ሓንቲ ኣብ ዩጋንዳ ዝነበረት ዩኒቨርሲቲ ብኦንላይን ይምህር ነይረ ከባቢ 2 ዓመት ዝኸውን ማለት እዩ ስለዚ ብኦንላይን ጌርካ ብኸመይ ጌርካ ከም ትምህር ፈልጥ ነይረ ዲጂታላዊ ናይ መምሃሪ መሳርሒታት ብኸመይ ከም ትጥቀመሎም እውን ፈልጥ ነይረ ብቲ ግዜቲ ብዙሕ ሰብ ዘይፈልጦ ማለት እዩ ብመንገዲ ኢንተርኔት ጌርካ ከመይ ጌርካ ቁም ነገር ከም ትሰርሕ እውን ይርዳእኒ ነይሩ ምክንያቱ ዓመታት ዳርጋ 2 ዓመት ኣብቲ ዩኒቨርሲቲ ኣክቲቭሊ ዝሰርሕ ኩሉ ነገር ስለ ዝኾነ ድሕሪኡ ንነብሰይ ዝሓተትኩ ሕቶ እንታይ እያ ንሰባት ኣዝያ ተድልዮም ኣነ ከዓ ዝመልካ እንታይ ክእለት ሃላትኒ ትብል እያ ነይራ ምክንያቱ ኩነታት ካልእ ነገራት ክትገብር ካልእ ነገራት ክትሓስብ ዘፍቅደልካ ኣይኮነን ንሰባት ኣዝያ ተድልዮም ኣነ ከዓ ዝመልካ እንታይ ክእለት ሃላትኒ እያ ትብል ነይራ ሓንቲ ንፅር ትመጽኻ ነይራትኒ ናይ ማይክሮሶፍት ኤክሰል ጽቡቕ ምልክት ነይሩ ነብቲ ግዜቲ MS ኤክሰል ብዙሓት ማናጀራትን ወነንቲ ትካላትካ ነዚ ሶፍትዌር ተጠቒሞም ማይክሮሶፍት ኤክሰል ተጠቒሞም ናይ ትካሎም ዴታ ክቆጻጸሩን ሕሳብ ክፈልጡን ከም ዝኽእሉ ከዓ ይፈልጥ ነይረ ኣዝዩ ድላይ ከም ምዃኑት ነገር ይርዳእኒ ነይሩ ስለዚ እቲ ክእለት ነይርኒ እዩ ካብዚ ክእለት እዚ ክጥቀሙ ዝኽእሉ ሰባት እውን ኣለዉ እዚ ጽቡቕ ነገር እዩ ግን ሕጂ እውን ካልእ ፀገም ኣሎ ነዞም ካብዚ ትምህርቲ እዚ ክጥቀሙ ዝኽእሉ ሰባት ብኸመይ ክበጽሖም ይኽእል ዓለም ተዓጽያ ኸላ እታ ኣብታ ግዜታ ዝተረዳእኽዋ ሓንቲ ነገር እንታይ እያ ካብ ዘለኒ ክእለት ኣታዊ ክገብር እንድሕር ደኣ ኮይነ ከመይ ገይረ ማርኬቲንግ ገብር ወይ ከዓ ነቲ ዘለኒ ክእለት ሰባት ከመይ ገይረ ከም ዝፈልጥዎ ይገብር ትብል እያ ነይራ ኣብታ ግዜታ ዝተረዳእኽዋ ዝበለፀት ነገር እዚኣ ነይራ ክእለት ኣለኒ ሰባት እውን ነቲ ናተይ ክእለት ይደልይዎም ግን ካብ ዘለኒ ክእለት ኣታዊ ክገብር እንድሕር ደኣ ኮይነስ ከመይ ገይረ ነቲ ዘለኒ ክእለት እቶም ዘድልዮም ሰባት ይፈልጥዎ ዓለም ተዓጻጽያ ኸላ ስለዚ ከዓ ነዚ ኣዝያ ወሳኒት ኣሸጋሪት እዋን ክሓልፋ ወይ ከዓ ክሰግራ እንድሕር ደኣ ኮይነ ሶሻል ሚድያ ማርኬቲንግ ብቕልጡፍ ክመሃር ከም ዘለኒ ፈሊጠ ንክልተ ሰሙን ከዓ ኣዝዩ ጽዑቕ ዝኾነ ትምህርቲ ወሲደ ኣበርቲዐ ከባ ተወኩጽ ነየ ዳርጋ ለይትን መዓልትን ከመይ ጌርካ ዓማዊል ክኾንካ ዝኽእሉ ሰባት ተለሊ ኦዲየንስ ናትካ ሜርካ ትፈልጥ ፖቴንሻል ካስተመርስ ከመይ ጌርካ ሰባት ክስሕብ ዝኽእል ኣገልግሎት ተቕርብ ኦፈር ከመይ ጌርካ ተቕርብ ብኸመይ ጌርካ ኣብ ዝተፈላለዩ ሃገራት ንዝርከቡ ዓማዊልካ ክኾኑ ዝኽእሉ ሰባት ብሶሻል ሚድያ ከመይ ጌርካ ታርጌት ትበጽሖም ንዖም ጥራሕ ክበጽሕ ዝኽእል ፖስት ከመይ ጌርካ ትገብር ነዚአን ክፈልጥ ክኢለ ማስተር ገይረ ኣብ ሓፂር ግዜ ከዓ ኣብ አንጎላ ኣብ ደቡብ ሱዳን ኣብ ዩጋንዳ ኣብ ዝተፈላለዩ ሃገራት ኤውሮጳ ዝርከቡ ሰባት ኣብቲ ዝህቦ ስልጠና ክመሃሩ ከፊሎም ቦታ ክሕዙ ጀሚሮም ማይክሮሶፍት ኤክሰል ንማናጀራትን ወነንቲ ትካላትን ትብል ስልጠና ይጀምር ኩሎም ወነንቲ ትካላት ማናጀራት እዮም ነይሮም ናተይ ተምሃሮ ወይ ከፊሎም ቡክ ዝገበሩ ትምህርቲ ከይተጀመረ ከሎ ማለት እዩ ንሓደ ሰብ $200 ኣኽፊለ ኣብ መጀመርያ ወርሒ ከዓ 20 ሰልጠንቲ ንሓደ ሰልጣኒ ብሕሳብ $200 $4,000 ኣብዛ ኢደ ካብዚ ግዜ ጀሚሮም ነገራት ብቕልጡፍ ከዓብዩን ካልእ መልክዕ ከዓ ክሕዙን ጀሚሮም ብቕልጡፍ ኣብ ካልኣይቲ ወርሒ ካልእ ስልጠና ናይ ምሕደራ ፕሮጀክት ማኔጅመንት ናተይ ፊልድ ማለት እዩ ክምህር ጀሚረ ኣብ ናይ መጀመርያ ዙርያ ናይ ፕሮጀክት ማኔጅመንት ጥራሕ 10 ሰባት ተሳቲፎም ማናጀራት ቢዝነስ ኦውነራት ሚሊዮነራት ንሓደ ሰብ $300 የዘኽፍሎ 10 ሰባት ብሕሳብ $300 ንሓደ ሰብ ብሕሳብ $300 $3,000 ኣብ ተመሳሳሊ ግዜ ከዓ ካልኣይ ዙርያ ናይ ማይክሮሶፍት ኤክሰል ስልጠና ጀሚረ ኣለኹ ቀዳሞት ወዲየ 20 ማለት እዩ ኣብ ካልኣይቲ ዙርያ 22 ሰባት ጀሚሮም ኣለዉ 22 ሰባት ንሓደ ሰብ ብ200 $4,400 ናይ ፕሮጀክት ማኔጅመንት 10 ሰባት ንሓደ ሰብ $300 $3,000 ብድምር $7,400 ኣታዊ ኣብ ወርሓ ገብር ጀሚረ ካብ መን ተበጊሰ ካብተን $200 እቲ ቀንዲ ሕቶ ብኸመይ ይዝብል ነዚኣ ኢና ክነስተውዕለላ ደልየ ዘለኹ ነዚኣ ኢኻ መልእኽቲ ክሓልፍ ደልየ ዘለኹ ብኸመይ ኢኻ ከምዚ ነገር ክትገብር ትኽእል ትሕዳልኩምኒ ንሰባት ክጠቅም ዝኽእል ኣድላይ ክእለት ናተይ ስለ ዘለለኹ ነዚ ክእለተይ ክፈልጡ ወይ ከዓ ክጥቀምሉ ዝኽእሉ ሰባት ማርኬት ምግባር ስለ ዝተምሃርኩም ወይ ከዓ ንዓነቶም ናተይ ፖቴንሻል ኦዲየንስ ወይ ከዓ ዓማዊለይ ክኾኑ ዝኽእሉ ዝህቦ ኣገልግሎት ዝህቦ ትምህርቲ ክጥቀሙ ዝኽእሉ ሰባት ከመይ ገይረ ከም ዝበጽሑ ከመይ ገይረ ብዛዕባይ ከም ዝፈልጡ እታ መሰረታዊት ሕቶ ብኸመይ ትብል እያ ብኸመይ ኢኻ ካብዚ ነገር ዝስ ኣብ ውሽጢ ሓፂር ግዜ ኣብዚ ነገር እዚ ክትበፅሕ ትኽእል እንተዳልኩምኒ ቀዳመይቲ ንሰባት ክጠቅም ዝኽእል ኣድላይ ክእለት ናተይ ስለ ዘለለኹ
ካልኣይቲ ከዓ ነቲ ዝህቦ ክእለት ወይ ዝህቦ ኣገልግሎት ክፈልጦ ወይ ከዓ ክጥቀምሉ ዝኽእሉ ሰባት ማርኬት ምግባር ስለ ዝተምሃርኩ ነዚ ማርኬት ገይረ ከዓ ኣብ ብዙሕ ምንጪ ኣታዊ ስለ ዝቐየርክዎን ነዚ እኔ ተማሂረ ካብዛ ተመክሮ እዚኣ ዓባይን ወሳንን ትምህርቲ ተማሂረ ኣለኹ ገንዘብ ክትገብር እንድሕዳ ደሊኻ ነዘን ሰለስተ ነገራት ክትገብር ከም ዘለካ ቀዳመይቲ ኣታዊ ትረኽበሉ መንገድታት ኣስፋሕዮ ብሓንቲ ምንጪ ጥራሕ ይትግበሮ ካልኣይቲ ንዘእትኻየ ገንዘብ ብግቡእ ኣመሓድሮ ኣዋህልሎ ሳልሰይቲ ንዘዋህለልካያ ገንዘብ ብወፍሪ ጌርካ ኣባዝሓዮ ነዘን ሰለስተ ደረጃታት ሕጂ ሓደ ብሓደ ኣድቂቐ ክረዳእኩም እየ ክንዝርዝረን ኢና ቀዳማይ ደረጃ ኣታዊ ትረኽበሉ መንገዲ ምዕባይ ወይ ከዓ ምስፋሕ እዩ እንድሕዳ ኣታዊኻ ክትዕቢ ትደሊ ኮንካ እንድሕዳ ገንዘብ ናይ ምውህላል ወይ ከዓ ገንዘብ ናይ ምግባር ድሌት ሃልይካ ኮይኑ ቀዳመይቲ ክትገብራ ዘለካ እንታይ እያ ኣታዊኻ ትረኽበሉ መንገዲ ምዕባይ ወይ ከዓ ምስፋሕ እዩ ሕጂ መብዛሕትኦም ሰባት ገንዘብ ክገብሩ ወይ ከዓ ክዋህልሉ ምስ ደለዩ ገንዘብ ክህልወኒ እንተኮይኑ ክቁጥብ ኣለኒ እዮም ዝብሉ ዳሓር ካብ ሂወቶም ብዙሕ ነገራት ክሕርሙ ወይ ከወግዱ ይጅምሩ ማለት ካብታ ዘላቶም ንእሽተይ ኣታዊ ገንዘብ ንምቁጣብ ነብሶም ካብ ዓቐን ላዕሊ ይውፅዕዋ ከም ውፅኢትኻ ሂወቶም ኣዝዩ ስልችው ይኸውን ኩሉ ፅቡቕ ነገራት ከዓ ይሕረሙ ኣብ ክንዲ ዝሕይሉ ከዓ ዝቕፅዑ ዘለዎ ኮይኑ ይስምዖም ገንዘብ ክዋህሉ ከሎ ቀልጢፎም ከዓ የቋርፅዎ ናብ ናይ ቀደሞም ይምለሱ ንነብስኻ ገንዘብ ከመይ ገይረ ዝገብር ኢልካ ወይ ከመይ ገይረ ዝቁጥብ ከመይ ገይረ ዘዋህልል ኢልካ ቅድሚ ምሕታትካ ካልእ ወሳኒትን ኣገዳሲትን ሕቶ ሕተታ ኣታዊአይ ብኸመይ ክዕቢ ይኽእል ከምዚ ኢልካ ሕተታ ኣነ ከምኡ እየ ነብሰይ ሓቲተ እያ ከምዚ ኢለ ነብሰይ ምስ ሓተትኳ ከዓ ኣነ ዝፈልጦ ካልኦት ሰባት ከዓ ከፊሎም ክውንንዎ ዝደልዩ እንታይ ኣሎ ኢለን ነብሰይ ሓቲተ እያ ኣታዊአይ ብኸመይ ክዕቢ ኢሎም ምስ ሓተቱ ኣነ ዝፈልጦ ካልኦት ሰባት ከዓ ከፊሎም ክውንንዎ ዝደልዩ ክረኽብዎ ዝደልዩ ፍልጠት ንብረት ኣገልግሎት እንታይ ኣሎ ኢልካ ነብስኻ ሕተታ ነዛ ሕቶ እዚኣ ምስ ሓተትካ ክልተ መልስታት ክትረክብ ኢኻ ቀዳመይቲ ሰባት ከፊሎም ክረኽብዎ ዝኽእሉ ሞያ ፍልጠት ክእለት ተመክሮ የብለይን ዝብል መልሲ ክኸውን ይኽእል እዩ እዚ ግን ኣዝዩ ሳሕቲ እዩ ግን ከዓ ሓደ ግዜ እውን ሓቂ ክኸውን ይኽእል እዩ መብዛሕትኡ ግዜ ግን ሳሕቲ እዩ ሰባት ክፈልጥዎ እስኻስ ካብዚ ዓለም ኣብ ዘለዉ ሰባት 8 ቢልዮን ድሓር ካብቶም ናሃና ኦዲየንስ ንሕሰባ ውሕዳት ሚልዮን ክኾኑ ይኽእሉ ካብኦም ገለ ነገር ብሓንቲ ነገር ትፈልጥ ኢኻ ሕምባሻ ክስንክቲ ትኽእል ኢኺ እንጀራ ካብ ብዙሓት ኣዋልድ ንላዕሊ ሰንኪት ክትክእል ትኽእል ኢኺ ዝኾነ ይኹን ነገር ሰሪሕካ ጥበብ ስላትካ ካልእ ሰብ ዘይፈልጣ ኣብ ሙሉእ ዓለም ዘሎ ሰብ ኣይኮነን ክፈልጣ ዘይብሉ እንታይ ዳ ካባኻ ዘይፈልጥዋ ግን ከዓ ፈሊጦም ክጥቀሙላ ዝደልዩ ሓንቲ ክእለሲ ኣላትካ እዚ ኩሉ ግዜ ሓቂ እዩ ሓንቲ ክእለሲ ኣላትካ ግን ድሓን የብለይን ኢልካ ሕሰብ ኣነ ዝፈልጦ ብዙሕ ሰባት ከዓ ዘይፈልጥዎ ክእለሲ የብለይን ኢልካ ሕሰብ እቲ ካልኣይ መልስኻ እወ ኣነ ዝፈልጦ ብዙሕ ሰባት ከዓ ዘይፈልጥዎ ክእለት ኣለኒ ዝብል መልሲ እዩ which is most probable ክኸውን ዝኽእል ማለት እዩ እቲ ፀገም ሰባት ክእለቶም ስለ ዘይፈልጥዎ እምበር ብዙሕ ሰባት ከፊሎም ክውንዎ ዝደልዩ ክእለት ኣለዎ ፒሪድ ግን ድሓን መልስኻ ኣነ ዝፈልጦ ሰባት ክጠቅም ዝኽእል ሞያ የብለይን እንድሕዳ ኮይኑ ቀፂልካ ክትሓትታ ዘለካ ሕቶ ሰባት ዘማርሩሉን ክፈትሕዎ ከዓ እንዳደለዩ ግን ከዓ ባዕሎም ክፈትሕዎ ዘይክእሉ ግን ከፊሎም ክፈትሕዎ ዝደልዩ ኣነ ከዓ ክፈትሖ ዝኽእል እንታይ ፀገም ኣሎ ኣነ ከዓ ተማሂረ ሰልጢነ ክፈትሖ ዝኽእል እንታይ ፀገም ኣሎ ኢልካ ነብስካ ሕተታ እዚ እንታይ ማለት እዩ እዚ ማለት ስለ ትምህርቲ ኢልካ ስቕ ኢልካ ዝኾነ ዓይነት ስልጠና ወይ ከዓ ትምህርቲ ከይትወስድ ማለት እዩ እንታይ ኢልካ ክትሓትት ዘለካ ሰባት ዘማርሩሉ ክፈትሕዎ እንዳደለዩ ግን ከዓ ባዕሎም ክፈትሕዎ ዘይክእሉ ግን ኣነ እንድሕዳ ተማሂረ ወይ እንድሕዳ ሰልጢነ ከፊሎም ንዓይ ከፊሎም ክፈትሕዎ ዝኽእሉ ማለት ኣነ ክፈትሖ ዝኽእል ፀገም እንታይ ኣሎ ኢልካ ነብስካ ሕተታ ብሕብረተሰብ መዓት ፀገማት እዩ ዘሎ ብዚ ኤቨር ኩሉ ግዜ ኣብ ሂወት ወዲ ሰብ ፀገም ኣሎ ከምዚ ኢልካ ምስ ሓተትካ እንታይ ክትመሃር ኣለካ እንድሕዳ ኢልኩምኒ ሓደ ንሰባት ገንዘብ ዝቁጥበሎም እቲ ስኻ ትህቦ ኣገልግሎት ገንዘብ ከም ዝቁጥቡ ዝገብሮም ካልእ ግዜ ዝቁጥበሎም ትካሎም ክዕብዩ ዝሕግዞም ወይ ከዓ ዘለዎም ስትረስ ከዓ ዘጉድለሎም ክኸውን ይኽእል እዩ ስኻ ተላልዮም ሞያ ማለት እዩ ከምዚአን ኣለሊኻ ተምሃር ኩሉ ግዜ ትምሃሮ ነገር ወይ ከዓ ትፈልጦ ክእለት እትምሃሮ ጥበብ ማለት ገንዘብ ሰብ ዝቁጥብ ወይ ከዓ ግዜ ዝቁጥበሎም ነቶም ስኻ ኣገልግሎት ትህቦም ትካሎም ክዕብዩ ዝሕግዞም ወይ ከዓ ስትረስ ዘጉድለሎም ካልእ ነገር እውን ኩሉ ይኽእል ከምዚ ዓይነት ሞያ ተምሃር ኣለሊኻ ተምሃር ስቕኢልካ ሰባት ትምሃርሉ ኢልካ ትምሃር ኣነ ብወገነይ ኣብቲ ግዜቲ ኤክሰለንት ፕሮጀክት ማናጅመንትን ነይሮምኒ ሰባት ንዘለኒ ክእለታት ክፈልጥሉ ዝኽእሉ መንገዲ ከዓ ሶሻል ሚድያ ማርኬቲንግ ተምሃር
እዚ ሕጂ ንሓድ ሕዱ ዝተሓጋገዝ ክእለታት ኣታዊያ ኣብ ሓፂር ግዜ ክዕቢ ክኢልኒ ብሓፂሩ ነታ ዘላትካ ንእሽቶ ኣታዊ ክትቁጥብ ኢልካ ቅድሚ ምፍታንካ ኣታዊኻ እትዕብየሉ መንገዲ ኣናዲ እዚኣ ትሓጊ ቀዳመይቲ ሕጊ ካልኣይ ደረጃ ኸ ሰከንድ ስቴፕ ኣታዊኻ ምቁጣብ ኣታዊኻ ምዕባይ ኣዝዩ ኣገዳሲ ነገር እዩ ኣድላይ ነገር እዩ ግን ከዓ ኣታዊኻ ምቁጣብን ምምሕዳርን ካብ ኣታዊኻ ምዕባይ ኣዝዩ ይብርትዕ እቶም ዝበፅሕኩሞ ትፈልጥዎ ኢኹም ምክንያቱ ሓንሳብ ኣታዊኻ ክዓቢ ምስ ጀመረ ናይ ህይወትካ ጠለባትካ ምስኡ ክዓቢ ዝጅምር ሓዳሽ ቴሌፎን ሓድሽ ፋሽን ክዳውንቲ ደገ ምብላዕ ንብረት ገዛ ምቕያር ኩሉ ነገር ክገፍሕ ይጅምር ጥንቁ እንተዳ ዘይኮንካ ኣታዊኻ ክንዲ ዝዓበየ ይዕብዕ እተዋህሎ ገንዘብ ብፍጹም ኣይዓብን እዩ ሃብታም ዝመስል ግን ከዓ ድኻ ሰብ ኢኻ ትኸውን ኣነ ገንዘበይ ንምቁጣብ ዝጥቀመለን 3 ደረጃታት ዘለዎ መስርሕ ወይ ከዓ መንገድታት ከላለየኩም ቀዳመይቲ መጀመርያ ኣብ ህይወትካ ሓደ ንጹር ዕላማ ኣውፅእ ዳስ ዋት ኣይ ዱ ኣነ ከምኡ እየ ዝገብር ከዋህልሎ ናይ ዝደሊ ብዙሕ ገንዘብ ዘይኮነ ካልእ እዚ ማለት ኣብዛ ዓመት እዚ $10,000 ከዋህልል ወይ ከዓ ክቁጥብ ዘይኮነ እንታይ ዓይነት ህይወት ክህልወኒ ዝደሊ ኢልካ ንነብስኻ ተቅድም ንዓይን ንስድራይን ዝኸውን ገዛ ክገዝእ ወይ ከዓ ክሰርሓለን ዲ ዘለኒ ናተይ ዝብላ ድኳን ዲ ክውፅእ ዘለኒ ንሽዱሽ ወርሒ ዘካይድኒ ናይ ህፁፅ እዋን ገንዘብ ዲ ክዋህልል ዘለኒ ዩቲዩብ ቻነል ዲ ክጅምር ዘለኒ ኢልካ መጀመርያ ሓደ ዕላማ ኣውፅእ ገንዘብ ምውህላል ናይ ገዛ ርእሱ ዕላማ ይብሉ ስለዚ መጀመርያ ዕላማ ኣውፅእ ነቲ ዕላማ እቲ ዘድልየካ ገንዘብ ፈሊጥካ ድሕሪኡ ነቲ ገንዘብ ክትዋህል ክጅምር ትኽእል ኢኻ ስለዚ ብዛዕባ እቲ ኣብ ህይወት ክህልወካ ትደልዮ ነገር መጀመርያ ጎል ግበር ዕላማ ግበር ሸቶ ግበር መጀመርያ እዚ ናይ ህይወት ሽቶ ሕጂ ገንዘብ ክትዋህልል ከለኻ ማእዝን ወይ ከዓ ዲሬክሽን ክትሕዘካ እዩ ገንዘብ ምስ ዋህልካ ክትገብሮ ትደሊ ነገር እንተዘየለሊኻ ገንዘብ ምውህላል መቕፃዕቲ ዝኸውን ክትገብሮ ትደሊ ነገር ኣቐዲምካ እንድሕዳ ኣቐሚጥካ ግን ገንዘብ ክትዋህልል ከለኻ እቲ ምዕባለ ስለ ዝረኣየካ ገንዘብ ምውህላል ኣብ ክንዲ መቕፃዕቲ ዝኸውን ምዕባለ ወይ ከዓ ፕሮግረስ እዩ ዝኸውን ብድሕሪኡ ከም ካልኣይ ደረጃ ንጹር ናይ ገንዘብ ሽቶ ኣውፅእ ንነብስኻ ነዚ ክበፅሖ ዝደሊ ዘለኹ ነገር ክበፅሕ ክንደይ ገንዘብ የድልየኒ ክሳብ መዓስከ ክበፅሖ ይኽእል ወይ ከዋህልል ይኽእል ኢልካ ሕተታ ንኣብነት ዩቲዩብ ክትከፍት ደሊ እንትኾንካ ንኣብነት እየ ዝብል ዘለኹም ኣብ ውሽጢ ሓደ ዓመት ካሜራ መብራህቲ ናይ ድምፂ መሳርሒታት ኮምፒተር ንምግዛእ $3,000 የድልየኒ ይበል ንኣብነት ኣብ ገዛይ ኮይነ መግቢ እንዳሰራሕኩ እንድሕዳ ከካፋፍል ኮይነ ትብል ኮንክ ጓል ኣንስተይቲ ኮንኪ ንምግዝእ ናውቲ ክሽነ ንኣብነት እየ ዝብል ዘለኹ $2,500 የድልየኒ ከምዚ ክትገብር ዘለካ ከምዚ ምስ ትገብር ክንደይ ገንዘብ ከም ዘድልየካን ክንደይ ግዜኻ ክወስደልካ ከም ዝኽእልን ክትፈልጥ ኢኻ ነብሰክ ክፍወርሒ ከዓ ክንደይ ገንዘብ ከተዋህልል ከም ዘለካ ንጹር ክኾነልካ እዩ ገንዘብ ምውህላል ወይ ከዓ ምቁጣብ ከዓ ዕላማ እምበር መስዋእቲ ይከውንን እዩ ብድሕሪኡ ነዚ ምስ ፈለጥካ ንነብሰይ ከይወፃዕኩ ክንደይ ገንዘብ ክቁጥብ ይኽእል ኢልካ ነብስኻ ከይወፅኻ እንዳነበርካን ገንዘብ ክትዋህልል ክትጅምር ኢኻ ኣብዚ ዓለም እዚኣ ገንዘብ ይኹን ካልእ ኩሉ ነገር ንኣገልግሎትካ ተፈጢሩ ንዓኻ ተፈጢሩ እምበር እስኻ ንገንዘብ ኣይተፈጠርካን ሳልሰይቲ ወፃኢታትካ ኩሉ ግዜ ፀሓፎም ወፃኢታትካ ኩሉ ግዜ መዝግቦም ገዛ ክራይ ምግቢ መጓዓዝያ ኢንተርኔት ክፍሊት ናይ ትምህርቲ ወዘተ ኩሉ ነገር መዓልታዊ ትገብሮ ወፃኢታት መዝግቦም ከምዚ ትገብር እንድሕዳ ኮንካ ናይ ግድን ክትገብሮ ዘለካ ወፃኢታት እንታይ እዮም ክተርፉ ዘለዎም ወፃኢታት እንታይ እዮም ብንጹር ክትፈልጥ ኢኻ ብዙሕ ግዜ ብዙሕ ዘድልይኻ ወፃኢታት ብምቁራጽ ማለት ካት ብምግባር ጥራሕ ብዙሕ ገንዘብ ከተዋህልል ከም ትኽእል ፍለጥ ኣብ ክንዲ ኣብ ደገ ኣብ ገዛኻ ኩሉ ግዜ ምግቢ ብምስራሕ ዘይትጥቀመሎም ወርሓዊ ክፍሊታት ወይ ከዓ ሳብስክሪፕሽንስ ብምስራዝ ታዊህካ ብዘይ መደብ ምግዛእ ነዚታት ከተቋርጾ ትኽእል ኢኻ ናይ ግድን ኣይኮንካን ኢንተርኔት ዘይክህልዎ ማይ ውሕድ ትጥቀመሉ ምግቢ ገለ ናይ ግድን ኣይኮንካን ነቲ መሰረታዊ ዘድልየካ ነገር ትቆርፅን ህይወትካ ከዓ ስኩዝ ትገብሮን ሳልሰይትን ናይ መወዳእታን ገንዘብ እትዕብየሉ መንገዲ እንታይ እዩ ገንዘብካ ምውፋር ይበሃል ኩሉ ግዜ ዝውህለል ገንዘብ እንተዘይውፊርካዮ ቀስ ብቀስ እንዳሞተ እዩ ዝኸይድ ዝቕባበ ወይ ከዓ ኢንፍሌሽን ይበልዖ ባንክታት ብዙሕ ወለድ ስለዘይሂባ ወይ ከዓ ስለዘይከፍላ ወላ ሓንቲ ትርጉም የብሉን ሓደ ግዜ እውን የኽፍላ ኸያን ክባዛሕ ዝግብኦ ነገር ኮፍ እንተዳ ኢሉ ይመውት እዩ ክንፈልጦ ዘለና ህይወት ዘለዎ ጥራሕ ዘይኮነስ ህይወት ዘይብሉ ነገር እንተዳ ኮፍ ኢሉ ይመውት እዩ ሓፂን እውን ይምርት እዩ ገንዘብ ዝኣክል እንተዳ ኮፍ ኢሉ ይመውት ከም ዘሎ ጥራሕ ፍለጥ ከም ሰብ ማለት ሰብ እንተዳ ኮፍ ኢሉ ቀልጢፉ ዝኣደገን ሕማማት ዘጥቅዕዎ ንዘዋህልልካያ ገንዘብ እታ ዝኸፍአት ክትገብራ ትኽእል ነገር ወላ ሓደ ከይፍረ ኮፍ ክብል ምግባር እያ ኣብ ባንክ ድዮ ገዛኻ መብዛሕትኡ ግዜ ባንክ ብዙ ግዜ እዚ ስለዚ እታ ወሳኒት ሕቶ ብገንዘበይ ገይረ ከመይ ገይረ ገንዘብ ይገብር ትብል እያ ክትከውን ዘለዋ ክልተ መንገድታት ኣለዋኻ ሓደ ኣብ ክእለትካ ወይ ከዓ ትካል ተሊካኻ ኣብ ትካልካ ቀጻልነት ትረኽቦ ገንዘብ ምውፋር እያ ኣነ እውን ከምኣ ገይረ
ዝረኸብኳ ገንዘብ ኣብታ ሽዑ ኸፊትያ ዝነበርኩ ትሬን ኣፕ ኮንሳልት ዝበሃል ንእሽተይ ትካል እየ ዘውፍሮ ነይረ ካሪክለም የመሓይሽ ኦንላይን ሰባት ክመሃሩሉ ዝኽእሉ ዌብሳይት ይሰርሕ ንዕውን የመሓይሾም እንምህሮም ዓይነት ኮርሳት የስፍሕ ብዙሕ ነገራት እየ ዝገብር ነይረ ነትን ገንዘብ ዝረኸበ ዝነበርኩስ ኣብ ካልእ ነገራት ኣይኮንኩ ዘውዕለን ነይረ ኣብኣየ መጀመርያ ተመሊሰ ዘውዕለን ነይረ እዚ ኣብ ዝኾነ ደረጃ ምስ በፅሐ ከዓ ኣብ ሶሻል ሚድያ ብንጥፈት ክዋሳእ ጀሚረ ስልጠናታት ወሲደ ኣብ ነብሰይ ኢንቨስት ገይረ ዘድልየኒ ንብረታት ዓዲገ ካሜራ መብራህትታት ትሪእዎ ዘለኹም ሰባት ቆፂረ ስቱድዮ ተኻርየ እዚ ከዓ ምንጫታዊ እየ ካብ ሓደ ዘይኮነ ካብ ብዙሕ ክኸውን ሓጊዝኒ ውሕስነት ወይ ከዓ ሴኪሪቲ ከዓ ሂብኒ ስለዚ እቲ መጀመርያ ክትገብሮ ዘለካ ወፍሪ ኣብ ክእለትካ እዩ ትካል ተሊካ ከዓ ኣብ ትካልካ እዩ ካልኣይ ክትገብሮ ትኽእል ወፍሪ እንታይ እዩ ምስ ግዜ ኣብዛ ዓብዪ ነገራት ኣውፍር ተቆፂርካ ትሰርሕ እንትኾንካ እሞ ናትካ ትካልካ ክትጅምር ዘይትኽእል እንድሕዳ ኾንካ ዝዋህለልካያ ገንዘብ ከተውፍሮ ትኽእል ኢኻ ንኣብነት ኣብ ኢንዴክስ ፋንድስ ከተውፍሮ ትኽእል ኢኻ ኣብ S&P 500 ኣብተን ዓበይቲ ዝበሃላ 500 ትካላት ናይ ዓለም ኣብኦም ከተውፍሮን እስኻ ስራሕካ እንዳገበርካ ገንዘብካ 800 900 ክሳብ 10% ኣብ ዓመት ክወልደልካ ይኽእል እዩ ኣብ ክንዲ ዝጎድላ ባንክ ስኢልካ ቀሚጥካ ካልእ ምስ ግዜ ዝውስኽ ዋግኡ ዝውስኽ ነገራት እውን ክትገዝእ ትኽእል ኢኻ ኣብቲ ዘለኻያ ሃገር ስቶክ ማርኬት እንድሕዳ ኣልዩ ኮይኑ እሞ ኣብተን ዓበይቲ ዝበሃላ ስቶክ ማርኬት ናይቲ ሃገር ወይ ናይ ዓለም ደረጃ ብፍላይ ኣብ ናይ ኣሜሪካ ኢንዴክስ ፋንድ እንድሕዳ ወፊርካ ኩሉ ግዜ ገንዘብካ ይዓብዩ ግን ኣብ ብዙሓት ካምፓኒ ክትወፍሮ ኣለካ ገሊአን ክትጥፍሻ ከለዋ ገሊአን ስለ ዝዓብያ ከይትኸስር መተን ኣብተን ኣብ ውሕዳት እንድሕዳ ወፊርካ ንስኻ እንዳሰራሕካ ገንዘብካ ክሰርሕ ኣለዎ ግን ናይ ግድን ኣይኮንካን ድኳን ክትከፍት ወይ ከዓ ድኳን ዘለዎ ወይ ከዓ ላይሰንስ ዘለዎ ነጋዳይ ክትከውን ናይ ግድን ኣይኮን እቲ ቀንዲ ነገር ዘዋህልካያ ገንዘብ ይውሓድ ይብዛሕ ብኸመይ ኩሉ ግዜ እንዳዓበየ ይኸይድ እዩ ቀንዲ ነገር ከም መደምደምታ ኣነ ኣብ ሕጂ ኮይነ ንመጋቢት 2020 ክዝክር ከለኹ ንመጀመርያ ዝኸፍትኳ ትካለይ ክትዕፅኦ በቲ ሓዳር ገይረ ቆልዓ ወሊደ ኣብ ጁባይ ከዓ $200 ኣብዚ ግዜ እዚ ዝነበራኒ ምርጫታት ክልተ እየን ነይረን ሓንቲ ምምራር ተስፋ ምቑራፅ ሓገዝ ምሕታት ካብ ኣሕዋት ካልኣይቲ ከዓ ሓላፍነት ምውሳድ መምሃር ኣክሽን ምውሳድ ኣነ ነታ ካልኣይቲ ምርጫ ወሲነ ስጉምቲ ከይወሰድኩ ተኣምር ክርኢ ብፍጹም ኣይተፀበኹን ኣታወየ ክዕብየሉ ዝኽእል መደብ ከውፅየ ወሲነ ቀዳመይቲ ኣብ ነብሰይ ዝነበረኒ ኣድላይ ክእለት ኣለለየ ካልኣይቲ ካብዚ ክእለት ከፊሎም ክጥቀሙ ዝኽእሉ ሰባት ብኸመይ ክበፅሖም ከም ዝኽእል ተማሂረ ሳልሰይቲ ከዓ ኣታወየ የዕብየ ዘእትኽዎ ገንዘብ ብግቡእ ኣመሓዲረ ቆጢበ ዝቆጠብክዎ ገንዘብ ከዓ ኣውፊረ በዚ መንገዲ እዚ ከዓ ኣብ ኣዝዩ ሕማቕ እዋን ኣብ ጁባይ ካብ ዝነበራ $200 ወርሓዊ ልዕሊ $7,000 ኣታዊ ክገብር ክኢለ እቲ ቀንዲ ኣብቲ ግዜ እቲ ዝተምሃርክዎ ዓብዪ ነገር እንተዳሊ ኮይኑ ድኽነት ገንዘብ ዘይምህላው ኣይኮነን ኣታዊኻ ከተዕብየሉ ከተመሓድረሉን ከተውፍረሉን ትኽእል መደብ ዘይምህላው ድኽነት ሕጂ ኣብታ ዘለኻያ ደው ክትብል የብልካን እንታይ ዳ ቀዳመይቲ ንሰባት ክጠቅም ዝኽእል ሞያ ብምምሃር ወይ ብምፍላጥ ኣታዊታትካ እንተዕቢኻ ካልኣይትኻ ዘእትኻየ ገንዘብ ብዕላማን ሽቶን እንድሕዳ ቆጢብካ ሳልሰይቲ ዝቆጠብካያ ገንዘብ ናብ ክእለትካ ወይ ትካል ተሊካ ናብ ትካልካ ወይ ከዓ ናብ ክዓቢ ዝኽእል ናይ ካልኦት ትካላት ብርክታት እንድሕዳ ወፊርካዮ ናይ ገንዘብ ፀገምካ ሓንሳብን ሓዋርን ክትፈትሖ ኢኻ ኣብዛ ግዜ እስክንነብስካ ሕተታ ኣታዊ ከም ፃለይ ዝኽእል እንታይ ክእለት ኣለኒ ኢልካ ሕተታ ገንዘብ ኣዋህሊለ ክበፅሖ ወይ ክሃርሞ ዝኽእል ሽቶኸ እንታይ እዩ ኢልካ እውን ሕተታ ዘዋህለልክዎ ገንዘብ መታን ስቕ ኢሉ ከይመውት ኣብ ምንታይ እንተውፍርኮ ይሓይሽ ኢልካ እውን ሕተታ ናይዘን ሰለስተ ሕቶታት መልሲ ይፅሓፎ ምክንያቱ ኣነ ንባዕለይ ኣብ ኣዝዩ ፈታኒ ናይ ሕማምን ናይ ዕፅዋን ግዜ ኣብ ጁባይ ዝነበራኒ $200 ናብ $1000 ክዕብያ እንትሕዳ ኽኢለ ንስኻ ደረጃ ትምህርትኻ ተሞክሮኻ ክእለትካ ዘለኻዮ ኩነታት ብዘየገድስ ንዓኻን ንስድራኻን ኣዝዩ ዓብን ዝተፈለየ መፃእን ከይትሃንፅ ዝኽልክለካ ወላ ሓንቲ ሓይሊ የለን ገንዘብ ተኣምር ኣይኮነን እቲ ተኣምር ኣታዊኻ ክትዕቢ ዘእትኻዮ ገንዘብ ክትቁጥብ ዝቆጠብካዮ ገንዘብ ኣውፊርካ መሊስካ ከተባዝሖ ከለኻ እትኾኖ ዓይነት ሰብ ንሱ እዩ ትተኣምር ሰላም